ኣብ መልመዲ ክልተ ናይ ፍጥነት መገደብ ሰርቲፊኬት ምርግጋጽ ሕጋውነት ልብል እዩ ሶ ኣብዚ ከምቲ ዝተባሃለ መንገድ ትራንስፖርት ላብ ኩለን ቤት ጽሕፈታት ላብ ምርመራ ትካላት ላብ ልምልኸቶም ኣካላት ኩሎም ካብ ታሕሳስ 11 ጀሚሩ ናይ ፍጥነት መገደቢ ኢንተግሬትድ ጂፒኤስ ኤንድ ስፒድ ሊሚተር ማለት እዩ ኢንተግሬትድ ጂፒኤስ ኤንድ ስፒድ ሊሚተር ጂፒኤስን ናይ ስፒድ ሊሚት ናይ ፍጥነት መገደብን ዲቫይስ ብሓደ ለሓዘ ብናይ ኢትዮጵያ ስታንዳርድ መሰረት ማለት እዩ እዚ ኢንስታሌሽን ልክ ሰርሑ ፍቃድ ልተዋሃቦም ትካላት ኣብ ትግራይ ኣለውና ዘን ኢንስታሌሽን ምስተሰርሐ ለወነንቲ መካይን ሰርቲፊኬት ይዋሃቦም እዩ እዚ ኣካል ቴክኒካል ምርመራ ኮይኑ እዩ ሕዚ ኣብ ትግራይ ስለዚ ከመርምሩ ከለው ሰርቲፊኬት ሒዞም እዮም ከመርምሩ ትራፊክ ፖሊስ ትግራይ እንደገና ኣብ ዝተፈላላዩ መንገድታት ኦሪጂናሊቲ ናይዚ ስፒድ ሊሚት ሰርቲፊኬት ቸክ ምግባር ክእል እዩ ማለት እዩ ሶ ታዩ እቲ ዋና ዓላማ ፎርጀሪ ምክልኻል ፎርጀሪ እዩ ሶ ፍጥነት መገደቢ ለይተገጠመለን ለሃለወ ሰርቲፊኬት ሒዝካ ምዝዋር እና በቲ ሕጊ መሰረት 60 80 ወይ 100 ኮን ክእል እዩ በቲ ደረጃ መኪና መሰረት ማለት እዩ ስለዚ በቲ ሕጊ መሰረት ገደብ ክህልየን ላ ተገበአ ገደቡ ኮንፊገር ልተገበረ ኣብቲ ሲስተም ግን ኣልዒልኻ ወይ ኣልዒልኻ ናይ ምግባር ነገር እዚ ፍጥነት ያው በዋናነት መንቀል ሓደጋ ካብ ልኾኑ ነገራት እዩ ብልብል እዩ እዚ ልመፀ ስለዚ በታ ሕግን ደንብን መሰረት ኣብ ተግባር ክውዕል ላተገበኦ ነገር ግን እዚ ሸለል ብምባል ፈሊጥኻ ይኹን ብለይ ምፍላጥ ለግበር ስራሕ ልምክልኻል እዩ ማለት እዩ ስለዚ እዚ መልመዲ ክልተ ልምስራሕ ሶ ቀዲምና እቲ ሶፍትዌር ልክዕ ምስ ከፈትናዮ ከምዚ ኣብዚ ስፒድ ሊሚት ልብል ኣለና ስፒድ ሊሚት ልብል ኣለና ሶ ንሳ ክሊክ ንገብራ ከምዚ ሶ ኣብ ፊት ለፊተይ ሓደ ሳምፕል ሰርቲፊኬት ሒዘኒኹ ወረቀት ማለት እዩ ሳምፕል ሰርቲፊኬት ሒዘኒኹ ኣብቲ ሳምፕል ሰርቲፊኬት ኪውአር ኮድ እኒእዎ ኦኬ እዚ ዓይነቱ ኪውአር ኮድ እኒእዎ ሶ እዚ ሰርቲፊኬት እዚ ስካን ልገብሮ ለለኹ ኦኬ ሶ ልክዕ ከምዚ ስካን ምስ ገበርክዎ ኮድ ዲቴክትድ ልብል መልእክቲ ከግንየ ዘን ኦኬ ክሊክ ምስ ገበርኩ ኣውቶማቲካሊ እዚ ሓበሬታታት ይረክብ ማለት እዩ እዚ ሓበሬታታት ይረክብ ማለት እዩ ሶ ለኣብነት ፕሌት ናምበር ሞዴል ናይ መኪና ሞዴል number of seats description ለአመሰሉ ነገራት ኣብዚ ይረክብ ማለት እዩ ሶ እዚ በአጠቃላይ vehicle information ናይታ መኪና ሓበሬታ የለግኒየሉ ኣለኹ ማለት እዩ ካብዚ ብምቕፃል ናይ ህዝቢ ትራንስፖርት መኪና እንድሕር ኮይና ታዓንት ኣበየ ናይ ኣሶሲዬሽን ያት ሜምበርሺፕ ለለዋ ኣብዚ መጸለይ ተከዘድያ ለምለም ድያ ታዓይነት ምስመኒኦም ኣሶሲዬሽን ያ ኣብዚ ለላ ማለት እዩ ታ መኪና ዝሕዝል ንሪኣ ኣለና መኪና እዚ ሰርቲፊኬት እዚ ሒዙ ለሎ መኪና ማለት እዩ ብምቕፃል እና እቲ ዋና እንደልዮ በዚ ቁፅፅር እዚ እንደገና ናይቲ ኢንስቶል ተገበረ ጂፒኤስ ሓበሬታ ይኸውን ኣሎ ማለት እዩ ናይቲ ኢንስቶል ተገበረ ጂፒኤስ ሓበሬታ ይኸውን ኣሎ ማለት እዩ እዚ ኣብዚ ዙርያ ለሎ ማለት እዩ ሶ እቲ ትካል እቲ ሳፕላይ ልገበረ ትካል ለኣብነት እዚ ይመስል ይብለና ኣሎ ናይታ ዲቫይስ IMEI ናምበር እዚ ይመስል ይብለና ኣሎ ኦኬ ናይ እቲ ኮንፊገር ልተገበረ ስፒድ ማክሲማም ስፒድ 100 ይብለና ኣሎ ለኣብነት ኣብዚ ስለዚ በቲ ሕጊ መሰረት እዚ ዓይነት መኪና ዝሕዝ ንሪኦ ኣለና ዓይነት መኪና ሰርቲፊኬቱ ተቐቢልና ቸክ ንገብሮ ኣለና መኪና ማክሲማም ስፒዱ 100 እዩ ልብለና ኣሎ ኣብቲ ሶፍትዌር ስለዚ ሕጋዊ ድዩ ኣይ ሕጋዊ ትክክል ድዩ ኮንዶኒዮ በቲ ደንብ መሰረት እዚና ክሮስ ቸክ ክንገብር ማለት እዩ ስለዚ በዚ መሰረት ኢና ክንቆፃፀር ማለት እዩ ሶ ታይና ጌርና ኣብቲ ሶፍትዌር ስፒድ ሊሚት ልብል ተጠቂምና እዚኣ ክሊክ ጌርናያ
እሳ ክሊክ ምስ ገበርና ናይ ካሜራ QR ኮድ ስካን ልገብር ናይታ ሞባይል ካሜራ ከምዚ ላውንች ይገብር ልክዕ ከምዚ ላውንች ምስ ገበረ እቲ ሰርቲፊኬት ብከምዚ ስካን ንገብሮ ሶ ብርሑቕ ከምዚ ስካን ክንገብሮ ከለና ልከይ ንበልና ከልዩ ግን ከምቲ ንሪኦ ዘለና ካብ ርሑቕ እየ ስካን ልገብሮ ኣለኹ ግን ያው ፅቡቕ ዲቴክት ይገብር ከምዚ ማለት እዩ ዘን ኦኬ ንብል ከለና እታ ስካን ልገበርናያ ሰርቲፊኬት ሓበሬታ ሙሉእ ኣብዚ ዲስፕሌይ ይኾን ኣሎ ማለት እዩ ይቐኒለ